ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጄ ትሩዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል 14 ክፋል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 15 ክፋል ሒዘልኩም መፂአ ኣለኹ። ኣቐዲመ ግን ካብ ዝሓለፈ ክፋል ውሑድ ከዘኻኽረኩም እየ። ሃሎ ሃኒ፣ ከመይ ኣምሲኺ? ፉርቴ፣ ደሓን እየ፣ ንስኺ ከመይ ኣምሲኺ? እንታይ ደኣ ኣይጠዓኽን ዲኺ? ድምፅኺ ጽቡቕ የለን። ኣቲ ፉርቴ ሓፍተይ፣ ሽግረይ ምሽ ትፈልጥዮ ኢኺ። ዓቕለይ እንድዩ ጸቢብኒ። ስድራይ እንተፈሊጦም እንታይ እዮም ክብሉኒ እንዳሓሰብኩ እኮ እየ ዝጭነቕ ዘለኹ። እዋይ ሓፍተይ፣ ደሓን ደዊልክሉ ዲኺ ንዕኡ? እወ ደዊለሉ። ተስፋ የብሉን። ቅሱን፣ እቲ ኣድራሻ ሒዝናዮ ዘለና ጥንቅቕ ኢልካ ሕዞ። ስድራ ኪንዮ ሞት ደቆም ደሃይ ስኢኖም ከይሳቐዩ። ወድኹም መይቱ ዓብዪ ፍታሕ እዩ። በቃ ሞት ቅባጸት እዩ። መይቱ፣ መይቱ ምስማዕ ንባዕላ ሓላል እያ። ሓደራ ቅሱን ሓወይ። ሓቅኻ ኣለኻ ቤቢ፣ ክሕዞ እየ። መግቢ ክብገሱ ከለዉ ንኹሎም ሓንቲ ተምሪ ተዋሂብዎም። ልክዕ ከም ኖርማል ተጓዓዝቲ ብኽብረት ተታሕዙ። ማክዳ ጥዑያት ደለልቲ እዮም በጺሖምና ኢላ ንሄርሞን ኣብ እዝና ሕሹኽ በለታ። ኣብታ ሳሎን ኮፍ ኢለን ከለዋ እውን እዚ 20 መዓልታት ዝወስድ መንገዲ ንፉዓት ኣውቲስታታት ስለ ዘለውና ኣብ ሸሞንተ መዓልቲ ክንኣቱ ኢና ስለ ዝበልወን ተስፈአን መሊሱ በሪኹ። መኪና በቶም ንፉዓት ዝተባህሉ ደለልትን መራሕቲ መንገድን ተታሒዛ ኣብቲ ምድረ በዳ ከም ንፋስ በረረት። ማዕርግ ደም ዋሕዲ ክተዳኽሞ ጀመረት። እንዳተጓዕዘ ርእሱ ይዞሮ። ኣብራኹ ረሸሽ ይብሎ። ገና ከይጀመረ ምስ ተዳኸመ፣ ሮማይ፣ ክመውት እየ። ካብዚኣ ሽግር እዚኣ ኣይወጽን እየ። መስጣ ናይ ሄርየይ ኣይሰደንን ኢሉ ለበዋ ክጽሕፍ ናብ ቢቢ ከይዱ ፒሮን ንእሽተይ ወረቐትን ኣምጺኡ ክሕንጥጥ በቲ ጸላም ሃሰስ ጀመረ። ኣብዚ ኢና በጺሕና ነይርና። ዝቕጽል መበል 15 ክፋል ከ እንታይ ኮን ይሕዝልና ዘሎ? እስከ ሓቢርና ንከታተል። ናብኦም ገጻ እንዳቐረበት ትመጽእ ዝነበረት መኪና ኩሎም ተስፍኦም ኣበሪኾም ተጸበይዋ። ዝነበሮም ኣቑሑት እውን ጠርኒፎም ኣብ ኢዶም ሒዞም እዮም። መኪና ትኽ ኢላ ናብኦም ትመጽእ ስለ ዝነበረት፣ በቃ ኣብ ዘለናዮ ክትመጸና እያ፣ ሒዛትና ድማ ክትከይድ እያ ዝብል ውዱእ ተስፋ እዩ ነይርዎም። ንኹሎም ዘሰንበደ ፍጻመ ግን ተረኽበ። መኪና ንሸነኽ ጸጋም ተጠወየት። ኩሎም ብሓንሳብ ኣውያት ዘለዎ ጻውዒት ኣስምዑ። እንተኾነ መኪና ካብኦም ናይ 1000 ሜትሮ ዝኸውን ርሒቓ ስለ ዝተጠወየት ዝሰምዖም ኣይረኸቡን። ኣውያቶም ቀጺሉ። በቲ ጸልማት ክርእይዎም ኣይክእሉን እዮም። ዓቕሊ ጽበት ዝነበሮም ጨርቂ ንላዕሊ ሓፍ ኣበልዎ። ሓንቲ ክረኣዩላ ዝኽእሉ ምኽንያት መብራህቲ እንተ ደኣ ነይርዎም ጥራይ እያ። ለምባዲና ዝነበሮ ሰብ ግን ኣይነበረን። ተስፍኦም ሰማይ ጸኒሑ መኪና ካብኦም ምስ ረሓቐት ባይታ ዘቢጡ። ኩሎም ኣብ ሑጻ ርኽሙሽ ርኽሙሽ በሉ። ሕጂ እውን ቢብን ቅሱንን ተስፋ ክህብዎም ተቓሊሶም። ሓደ ሰብ ግን ኣይነበረን ተስፍኡ ዝተመልሰ። ኩሎም ደኒኖም ንብዓቶም ጥራይ እዮም ዘፍስሱ። ብተስፋ ምቑራጽ ነቲ ምድረ በዳ ይጥምትዎ። ዝርእይዎ ነገር ኣይነበረን ብዘይካ ግብ ዝበለ ጸላም። ማዕርግ፣ ኣጆኻ ኣባይ ትድነን። መራዊት፣ ሳራ፣ ንዓ ማንጁስ፣ ንዕሞሞ ንኽበብ። ስለምንታይ ንደንን? ንዕልል። ክሳብ ንመውት ንጻወት፣ ንንበር። ቅሱን እዩ ዘረባ ጀሚሩ። ኩሎም እውን ንዕኡ ኣኽቢሮም ከምቲ ዝበሎም ኣብታ ንሱ ዝፈጠራ መኣዲ ከበቡ። ካብታ ጃሎን ሓሓንቲ ማዕጎ ሰተዩ። ተኸናኺኖም ሒዞማ ዝነበሩ ተምሪ እውን ኣፎም መኽፈቲ ኮነቶም። ቅሱን ከምታ ዝጀመራ ዕላሉ ቀጸለ። ኣነ ምስ ነብሰይ ከላልየኩም እየ። ኩልና ኸኣ ጽቡቕ ጌርና ንላለ። ንጉሰ ብርሃን እየ ዝበሃል። ቅሱን ሳጓ እዩ። ኣብ ሜዳ እዮም ቅሱን ዝብል ሳጓ ኣውጺኦምለይ። ቅሱን ማለት ዋላ ሓንቲ ዘይግድሶ ሰብ ማለት እዩ። ኩሉ ግዜ ኣብ ኲናት ቅድሚ እታ ቃታ ስሒብካ ኲናት ምጅማሩ ምርባሽ ተርኢ ኢኻ። ኩሎም መንፈሶም ክርበሽ ከሎ ንዓይ ዋላ ሓንቲ ይግድሰንን ነይሩ። ከይመውት ኢለ እውን ፈሪሐ ኣይፈልጥን። ንግሆ ድማ ቀልጢፈ ኣይትስእን። ኮታስ ብዛሕሊ ተኸኽ ምስ ኣበልክዎም እዮም፣ "ኣታ እንታይ እዩ እዚ?" ቅሱን እንዳበሉ ይስሕቁን ይጫረቁን ነይሮም። ብኡ ኣቢላ ድማ እታ ቅሱን ረጊባትኒ። እዚ ሕጂ ዘዕልለኩም ሓቀኛ ታሪኽ ህይወተይ እዩ። ምስ ዝኾነ ሰብ እውን ኣልዒለ ኣይፈልጥን እየ። ኣብዛ ሰዓት ግን ክዕልል ውሽጠይ ይደፋፍኣኒ ኣሎ። እቲ ዛንታ በደል ተሸፊኑ ከይበሊ ሃሰስ ክብሎ እየ። ምናልባት ካብዛ ዘለናያ ድቕ ዝበለት ጸላም ገሌና ክንወጽእ ኢና፣ ገሌና ድማ ክንተርፍ ኢና። ኣነ ካብቶም ዝተረፉ እንተኾንኩስ ዛንታይ ከማን ትነግሩለይ። ኣቦኻ ወይ ኣቦኺ ኣብ ከምዚ ጠፊኡ ኣሎ ኢልኩም ተዘንትዉ። ሓደ ቆልዓ ኣለኒ፣ ወሊደ እየ። ጓል ድዩ ወዲ ኣይፈልጦን እየ። ተጠኒሱ ከም ዝተወልደ ግን ኣጸቢቐ እየ ዝፈልጥ። ድሕሪኡ ግን መይቱ ድዩ ወይስ ብህይወት ኣሎ ዝፈልጦ የብለይን። ናይቲ ቆልዓ ኣይኮነንሲ፣ ናይታ ዝወለደቶ ወላዲቱ ከማን ደሃያ ዝበሃል የብለይን። መምሃሪ እዩ ዝኾነኩም። እቲ ዛንታ ፍለጥዎ። ኣነ ቦታይ ኣብ ባረንቱ እዩ ነይሩ። ዝበዝሐ ግዜ ግን ኣብ ኣስመራ እየ ዘሕልፎ ነይረ። ካብ ሜዳ ምስ ኣተና ናይ ሓለዋ ሳውራ ተመክሮ ስለ ዝነበረኒ ኣብ እስሪ ቤታት እየ ክምደብ ጀሚረ። ዝነውሐ ግዜ ዝሰራሕኩሉ ቤት ማእሰርቲ ኣብ ከባቢ ባረንቱ ዝርከብ ፕሪማ ዝተባህለ እስሪ ቤት እዩ። ኣብዚ ጥቓ ምውጻኣይ ምዃኑ እዩ። ቀቅድሚኡ ግን ዳርጋ ሃገር ምሉእ ዘይረ እየ ክብለኩም እኽእል እየ። ፍሉጥ ቦታ ኣይነበረንን። ጽቡቕ ሓላፍነትን ጽቡቕ ደሞዝን ስለ ዘለኒ ብዛዕባ ስድራ ይኹን ብዛዕባ ነብሰይ ዝሓስበሉ ግዜ ኣይነበረን። እቲ ዝረኽቦ ዝነበርኩ ገንዘብን ግዜን ንኽነብር እኹል ግዲ ኮይኑ ተሰሚዕኒ። ሓንቲ ግዜ እውን እንታይ እየ ክገብር፣ ኣበይ እየ ክነብር፣ ናበይ እየ ክበጽሕ ዝፈልጦን ዝሓስቦን ኣይነበረን። ሓደ ግዜ እዩ ምስ ሓንቲ ዊንታ ትበሃል ጓል ይላለየልኩም። ተማሃሪት ከላ እያ ኣብ መንገዲ ከቲረ ተላለያ። ዊንታ ክላለያ ከለኹ ሓንቲ ዘይትፈልጥ ዕሸል ቆልዓ እያ ነይራ። ኣብ መጻወድያ ፍቕሪ ከእትዋ ግዜ ኣይወሰደለይን። ዊንታ ክዝክራ ከለኹ ንብዓት እዩ ዝመጸኒ። ቀጣን፣ ነዋሕ፣ ሕብራ ከደራይ፣ ጨጉሪ ርእሳ ነዊሕ፣ የዕንታ ኩሑል፣ ኣፍንጫኣ ትርር ዝበላ፣ ድልይ ውዒልካ ጎደሎ ዘይትረኽበላ ብልጽቲ ሄዋን እያ ነይራ። ንዊንታ ሳርፕራይዝ ገይራ ዘንጊዐ እየ። ኣብ ሓደ ዓራት ብሓንሳብ ምስ ሓደርና፣ ብድሕሪኡ ግልጽ ኣይበልኩዋን። ይዝከረኒ፣ ድሕሪ ኣርባዕተ ወርሒ ካብ ቦታይ ነስመራ ተመሊሰ ክረኽባ ተበልኩ፣ ኣነ ምሳይ ክትቅኒ ጸዊዐያ። ንሳ ድማ ደሃየይ ረኺባ ክትነግረኒ ነጸላኣ ገይራ ጥንሲ ከም ዘለዋ ኣረዲኣትኒ። ኣብ ሓሳበይ ስለ ዘይነበረ ሰንቢደ። በዓል ኣዴኺ ትፈልጢ ኢለ ደፊአ ኣውዲቐያ። ኡይ እንዳበለት ኣብ መሬት ወዲቓ ከላ እውን ገዲፈያ ከይደ። ድሕሪ 3 ዓመት እየ ነስመራ መጺአ ደሃያ ሓቲተ። ኣብ ኣስመራ ጥልመት ስለ ዝገበርኩ፣ መሬት ኣፋ ከፊታ መታን ከይትውሕጠኒ፣ ነስመራ ዝምለስ ኮይኑ ስለ ዘይተሰማዓኒ እየ 3 ዓመት ካብ ኣስመራ ጠፊአ። ደሃያ እውን ኣይገበርኩን ኣይረኸብኩን። በቲ ሕማቕ ተግባራተይ ድቃስ ምስ ሰኣንኩ እየ ኣበይ ኮን ትህሉ ክከታተላ ዝጀመርኩ። ዊንታ ግን ጠኒስኪ ተባሂላ ካብ ገዛ ምስ ተሰጎት ደሃይ ከም ዘይብላ፣ ቆልዓ ግን ከም ዝወለደት ንጹር ሓበሬታ ረኺበ። ካብታ ሰዓት ጀሚረ ድቃስ ዝበሃል የብለይን። ተስፋ ቆረጽ ግዲ ኮይነ። ብዙሓት ሰባት ብሕማቕ ተግባራተይ ኣባሳጭዮም። ካብዚ ንላዕሊ ክጸውየሉ ዘይደሊ ጸሊም ታሪኽ ናይ እስሪ ቤት እውን ኣለኒ። ንሱ ኣብ ሰማይ ዘይኮነስ ኣብ መሬት እውን መቕጻዕተይ ጀሚረ ስለ ዘለኹ ስቕ ምባል እዩ ዝሕሸኒ። ብዘይ ቀልዓለም ክዛረበሉ ኣይደልን እየ። ኣዝዩ እዩ ዝኸብደኒ። ላዕላይ ላዕላዩ ግን ብዙሕ በደላት ኣብ ኣሕዋተይ ከም ዘውረድኩ ክነግረኩም ይደሊ። ኣሕዋተይ፣ ከምዚ ኣቦታት ዝብልዎ፣ ሓደ ሰብ ኣብ ጉዕዞኻ ይቕርስሰካ እዩ። ኣነ እየ ለኪመኩም ዘለኹ። ኣነ እየ ሓጢኣተኛ። ኣነ እንተመይተልኩም ሰላም ክትረኽቡ ኢኹም። እንተ እዛ ዝነገርኩኹም ዛንታ ግን ኣብ በይነይ ዝነበረት ዋናታታ ብዙሓት ኮይኖም ኣለዉ። ኣሕዋተይ፣ ኣሕዋት ኮንኩምኒ ኢኹም። ምስ ተፈላለና ኣብ ህይወትና ዘጋጠመና ክንገብር እየ ዝላበወኩም። ኣይፍለጥን እዩ። ሰብ ንሕድሕዱ ስለ ዝራኸብን ዝፋለጥን ንዊንታ ክትረኽብዋ ትኽእሉ ኢኹም። ወይ ድማ እቲ ዛንታ ክትሰምዕዎ ትኽእሉ ኢኹም። ቆልዓ ጎቢዙ እንተኾይኑ እውን ኣቦይ ምባሉ ኣይተርፎን እዩ ወይ ኣይተርፋን እዩ። እዚ ዛንታ ዘዘንትወልኩም ዘለኹ ኣዘንቲኹም ንፈልጦ ነይርና ኢና ክትብሉ ኢለ ዝነግረኩም ዘለኹ። ቁሱን ዘረብኡ ወድአ። ኩሎም ብዓይኒ ድንጋጸ እዮም ጠሚቶሞ። በቲ ዝነገሮም ሕማቕ ዛንትኡ ገጽ ዝኸልኦ ሰብ እውን ኣይነበረን። ቁሱን፣ ነብስኻ ኣይትቕጻዕ። ንስኻ ሕልፊ ሰብ ኣይጨከንካን። ልዕሌኻ ጭካነ ዘለና ሰባት እውን ኣለና። ኣነ ንባዕለይ ከም ቢቢ ከምዚ ናትካ ዝተራስሐ ህይወት እዩ ነይሩኒ። ግን ተናሲሐ ንኣምላኸይ ይቕሬታ ሓቲተ ውላደይ ረኺበ ሰበይተይ እውን ርእየ። ስለዚ ኣምላኽ ኩሉ ይከኣሎ እዩ። ኣጆኻ፣ ሕድገት ክገብረልካ እዩ። እንኳዕ ጥራይ ካብ ልብኻ ኣሚንካ ተጣዓስካ እምበር ጸገም ዘለዎ ኣይኮነን። ዋ፣ ንስኻ እውን ከምኡ ሕማቕ ታሪኽ ኣለካ? መርሃዊት እያ ንፈለማ ግዜ ኣብ ምድረ በዳ ካብ ዝተርፉ ተዛሪባን ሕቶ ኣቕሪባን። ኦይ፣ ይገድድ እኳ ኣንቲ መርሃዊት። ንእስነት ዕዳ እዩ። ኣብ ንእስነት ብዙሕ ጌጋ ኢኻ ትጋገ። መርሃዊት ንኹሎም ኣወዳት ኣብኡ ዝነበሩ ብዓይኒ ጽልኢ ጠመተቶም። ስምዑኒ እንዶ ስኹም ክነግረኩም። ስለምንታይ ኢኹም ግን ኣወዳት ዝደለኹሞ ምስ ረኸብኩም ትጣለሙ? ስለምንታይ ኢኹም? መልሱለይ። በቃ ኮይኑኩም ጠሊምናያ፣ ሃሪምናያ ጥራይ ክተዘንቱ ኣዋልድ ኣሕዋት የብልኩምን ድዩ? ቢቢ ንመርሃዊት ኣብዛ ጉዳይ ናቱ ርእይቶ ሃባ። መርሃዊት፣ ከምኡ ኣይትበሊ። ጓል ኣይኮነትን ጠላም፣ ወዲ ኣይኮነን ጠላም ዝበሃሎ ጉዳይ ኣይኮነን እዚ። ጥልመት እኮ ናይ ውልቃውያን ሰባት ባህርያት እዩ። ሰብ ጠላም ክኸውን ጓል ምዃኑን ወዲ ምዃኑን ኣገዳሲ ኣይኮነን። ጥልመት ውልቃዊ ባህርያት ናይ ሓደ ሰብ እዩ። ኣብ ጓል ዝበዝሐ ኣብ ወዲ ዝበዝሐ ኢልካ ትዛረበሉ ኣይኮነን። እዛ ርእስቲ ምስ ተላዕለት ዝነበረ ጭንቀቶም ኣልዮም ኩሎም ነናቶም ሓሳብ ክህቡ ከይተረድኦም ክካትዑ መሬት ወግሓሎም። ፍናን ኣብ ሳሎን ናይ ፍርቱና ደቂሱ ሓዲሩ። ንግሆ ሰዓት 7 ተሲኡ ሻወር ገይሩ ተመሊሱ ሞባይሉ ኣልዒሉ ተራእያ። ናይ ሃና ብዙሕ መልእኽትን ደወልን ጸንሖ። ኣይተገደሰን ነይሩ። ኣብ ዋትስኣፕ ሓጻር ጽሕፍቲ ምስ ጸንሐቶ ግን ከፊቱ ኣንቢብዋ። ፍናን ሓወይ፣ በጃኻ ሓገዝካ የድልየኒ ኣሎ። ኣብ ሕማቕ ኩነታት ኣለኹ ትብል መልእኽቲ ናይ ሃና ጸኒሓቶ። ኣብቲ ዝነበሮ ኩነታት ደንጊጹ ክድውለላ ዘይሕሰብ እዩ። ምኽንያቱ ካብ ልቡ እዩ ጸሊእዋ ነይሩ። እቲ ፍርቱና ዝነገረቶ ኣሰንቢድዎ ጥራይ ዘይኮነስ ኣሰንቢርዎ እዩ። ኣብ ሃና ከምዚ ዓይነት ባህርያት ክጸንሖ ትጽቢት ኣይነበረን። ከይተረድኦ ንሃና ሕኽኽ ኣቢልዋ እዩ። ኣብ ሳሎን በይኑ ኮፍ ኢሉ ከሎ ሓንቲ ነገር ዘከረ። ኣብ ገዝኡ ከይዱ እታ ዝረኸባ ናይ ዊንታ ዲያሪ ከምጻ ነይርዎ። ምኽንያቱ ኩሉ ናይ ህይወቱ ታሪኽ ኣብታ ዲያሪ እዩ ዘሎ። ፍርቱና ደቂሳ ከላ ክዳውንቱ ቀይሩ ካብቲ ገዛ ወጺኡ እንዳሰጎመ ከሎ ሞባይሉ ደጊማ ኣብ ጅብኡ ድምጺ ገበረት። ኣውጺኡ ተራእያ። ሕጂ እውን ሃና እያ ትድውለሉ ነይራ። ናይ መወዳእታ ድምጹ ከስምዓ ቴሌፎን ተቐቢሉ ኣብ እዝኑ ኣጸግዓ። ሃና፣ ቅልጥፍ ኢልኪ ተዛረቢ። ሃና ኣይትበለኒ፣ ሃኒ በለኒ። ቴሌፎነይ ክዓጽዋ እየ። ቀልጢፍኪ መልእኽቲ ከመሓላልፊ። በጃኻ ፍናነይ፣ በጃኻ ተረዳእኒ። እወ ተጋግየ፣ ግን በጃኻ ኣነ ጸገም እየ ረኺበ። ሃና ከምታ ዝደልያ ትኾነለይ የላን። ንስኻ ሃና ዘይኮንክን። እየ፣ ግን ዝኣምነላ ሃና ኣይኮንኩን ዘለኹ። እንታይ ጸገም ኣጋጢሙኪ እባ በለኒ ፍናነይ። ንርእሰይ ኣብ ጸገም ስለ ዘለኹ፣ ንጸገም ዝኾነ ሰብ ክሰምዕ ፍቓደኛ ኣይኮንኩን። ሕራይ፣ ጸገምካ በል ንገረኒ። ኣነ ዋላ ጸገም ከለኒ፣ ንጸገምካ ክሰምዖን ክፈትሖን ዓቕመይ ክገብር እየ። ጸገመይ ክትፈትሕዮ ደሊኺ? እወ። ሕራይ፣ ገንዘብ ኣድልየኒ ኣሎ። ክንደይ ዝኸውን እዩ? ጸገም የለን። 10,000 ዶላር። እ? ሕራይ፣ ከምጻልካ እየ። ካበይ ክተምጽለይ? ደሓን፣ ጥራይ ንስኻ ኣይትሸገር እምበር፣ ኣነ ደኣ ኣይስእነልካን እየ። ሃና! ሃኒ በለኒ፣ ሃና ኣይትበለኒ። ካበይ ክተምጽለይ ኢለ እኮ እየ ዝሓተኪ ዘለኹ። እንድዒ፣ እንድዒ፣ እንድሕር ደኣ ኩልኹም ኣወዳት ካብ ጓል ዘድልየኩም ገንዘብ ጥራይ እንተኾይኑ፣ ዋላ ነብሰይ ሸይጠ የምጸልካ። እ? እስከ ድገምለይ። ኣይደግምን፣ ሰሚዕኻኒ ኢኻ። ቴሌፎነይ ክዓጽዋ እየ። ሕጂ ቴሌፎን ተዓጺኻኒ፣ ደጊምካ ብህይወት ክትረኽበኒ ከይመስለካ። ፍናን ነዛ ከባድ ፈተነ ክሰግራ ኣይከኣለን። ቴሌፎኑ ክዓጽዋ ሓሲቡ ኣቋሪጹ። ቀልጢፉ ዝደለየቶ ክትዛረብ ግን ሃወኻ። ፍናነይ፣ ሓቂ ክነግረካ ጽን ኢልካ ስምዓኒ። ኣነ ብንኡስ ዕድመይ ብዙሕ ጌጋ እዩ ዘለኒ። ግን ከኣ ንዓኻ ክኸስረካ ኣይደልን እየ። በጃኻ፣ ብኣካል እሞ ንራኸብ። ሓደ ጉዳይ ኣሎ ከዕልለካ እየ። ገንዘብ ዝበልዓኒ ሰብ ኣሎ። ገንዘበይ ክመልሰለይ ክትሕግዘኒ እየ ደልየ። ካልእ ደሓን ኣይደልን እየ። ኣነ ሓንቲ ድርባይ ሰብ ኮይነ እየ። ግን በጃኻ ጸግዒ የድልየኒ ኣሎ። ኦኬ፣ ኣብ ዝጠዓመኒ ክድውለልኪ እየ። ቴሌፎኑ ዓጽዩ ብሕርቃን ገጹ ጸማልያ መሲሉ መሬት እናቐልዐ ስጉምቲ ቀጸለ። ሃና ቴሌፎን ምስ ዓጸዋ ሓሪቓ ክትበኪ ከላ ሳይሞን ሓዋ ሰሚዕዋ ናብ መደቀሲ ክፍሊ ኣተወ። ኤ ሃና ሓፍተይ፣ እንታይ ኮንኪ ትበኺ ኣለኺ? ዋላ ሓንቲ ኣይኮንኩን። እዋእ፣ ብዘይ ምኽንያት ክትበኺ ኣይትኽእልን ኢኺ። ንገርኒ፣ ኣነ ምሽ ሓውኺ እየ? ኣይትፈትውንን ዲኺ? ይፈትወካ እምበር። እሞ እንታይ ደኣ? ንገርኒ። ሃና ዝኾነቶ ብልክዕ ክትነግሮ ኣይደለየትን። እቲ ዘረባ ናብ ካልእ ድራማ ቀይራ ግን ነጊራቶ። ብድሮ ዝሰምዐቶ ዘረባ ናይ ስድራኣ ከም ዘሕዘና ኣምሲላ ንሳይሞን ክትገልጸሉን ክተእምኖን ፈቲና። ሳይሞን ድማ ኣሚንዋ ብዝርዝር ከረድኣ ጀመረ። እሱ እዩ ዘብክየኪ ዘሎ? እወ፣ የብክየኒ ወታሳማ ሓወይ። ኣብ ቤት ትምህርትና እኮ ኩሎም ተምሃሮ ኤርትራውያን ተባእስቲ ኢኹም እንዳበሉ እዮም ዝጸርፉና። እሞ እንታይ ጸገም ኣለዎ ድዩ? ኣለዎ እምበር፣ ኣነ ታሪኽ ሃገረይ ክፈልጥ እደሊ እየ። ግን ሃገርና ከምዚ ተኾይና ይትረፈኒ። ኣነ ሽወደናዊት ክኸውን ይሕሸኒ። ከምኡ ኣይትበሊ ሃና ሓፍተይ። ንስኺ ጎቢዝኪ ኢኺ። በቲ ሰብ ዝብሎ ዘይኮነስ ለባማት ኣቦታትናን ታሪኻዊ መጽሓፍትን ተወኪስኪ ኢኺ ሓቂ ብዛዕባ ሃገርኪ ክትፈልጢ ዘለኪ። ብዙሕ ሓቅታት ክትፈልጢ እውን ትኽእሊ ኢኺ። ሳይሞን ሓወይ፣ ክሓተካ ዶ? ሕተትኒ። ሕራይ፣ ስለምንታይ ተባኢስና? ምስ መን ማለትኪ እዩ? ምስቶም ኤርትራውያን። ባባን ማማን ምሽ ኣብ በበይኑ ቤተክርስትያን እዮም ዝሳለሙ። ኤርትራውያን ክንደይ ዲና? ኤርትራ ክንደይ ድያ? ኤርትራ ሓንቲ እያ። ኣርባዕተ ፊደላት ጥራይ እየን ዘለዋ። ኤርትራ። ካልእ ሃገር ኮይና ኣይትፈልጥን። ህዝቢ ኤርትራ ድማ ኣህዛብ ኮይኖም ኣይፈልጡን እዮም። ብጥርኑፍ ህዝቢ ጥራይ እዮም ዝጽውዑ። ሳይሞን ሓወይ፣ ትግርኛ ኣይተኽብደለይ። እንታይ ማለት እዩ ህዝብን ኣህዛብን? ህዝቢ ሓደ እዩ፣ ኣህዛብ ድማ ብዙሓት እዮም። ንዓና ንኤርትራውያን ኣህዛብ ዝገብሩና ፖለቲከኛታት ግን ብዙሓት እዮም ነይሮም ዘለውን። ህዝቢ ኤርትራ ግን ኩሉ ግዜ ሓደ እዩ። ሕልናን ሃገራውነትን ኣብ ነፍሲ ወከፍ ኤርትራዊ ኣሎ። ብሃገሩን ወዲ ሃገሩን ዘይሓስብ ኤርትራዊ የለን። ግን ብዙሕ ፈተነታት ይግበር እዩ። መንእሰያት ኣብ ሃገሮም ጥራይ ዘይኮነስ ኣብ መንነቶም ጽልኢ ከሕድሩ፣ ነታ ነብሶም እውን ኤርትራዊት ምዃና ክኽሕድዋ ብዙሕ ይስርሓሎም ኣሎ። ሳማ ሓወይ፣ ምሽ ዶ ተጋደልቲ ተዋጊኦም ንኤርትራ ሓራ ከም ዝገበርዋ ዘንቲኻለይ ነይርካ? ብቐዳማይ ኣብ ቤት ትምህርትና ክዛረቡ ሰሚዐዮም። እቶም ዝዛረቡ ዝነበሩ ደቂ ሃገርና እዮም እኮ ሳማ ሓወይ። ንተጋደልቲሲ ሸፋቱ እዮም ይብልዎም ነይሮም። ሰብ ከም ድላዩ ክገልጾም ይኽእል እዩ። ሃኒ፣ ንስኺ ግን ምሽ ነጊረኪ፣ ሓቀኛታት ጽሑፋት ናይ ታሪኽ ተወከሲ። ክንደይ ንግስነትን ክንደይ ባህልትን ባህሎን ሓሊፎም እዮም። ሓቀኛ ታሪኽ ግን ንዘለኣለም እዩ ዝነብር። ሃኒ ሓፍተይ፣ ሕሉፍ ታሪኽ መሰረት ጌርካ ኢኻ መሰረት ትተክል። መሰረት ዘይብሉ ታሪኽ ሱር ዘይብሉ ገረብ እዩ። ሱር ዘይብሉ ገረብ ኣይቀውምን እዩ። ሰረት ዘይብሉ ታሪኽ ድማ ኣይእመንን እዩ። ስለዚ እዞም ዝበልክዮም ሰባት ምስ ነብሶምን መንነቶም ዝተጻልኡ ሰባት እዮም። ከይትኣምንዮም። ሕራይ፣ ኩሉ ወላዲ ንውላዱ ከምዚ ገይሩ ታሪኽ ናይ ሃገሩ እንተዘውርሶ ነይሩ፣ እቲ ዝተወልደ ካብ መንነቱን ሃገሩን ኣይምረሓቐን። ፍቕሪ መንነት ከኣ ንዓመታት ሃገራት ዘዋድእ ምዃኑ ክትፈልጢ ኣለኪ ሃኒ ሓፍተይ። ሕራይ ሳማ ሓወይ፣ ካልእ ሕቶ ክሓተካ ዶ? ከም ድላይኪ ሕተትኒ ሃኒ። ኣብ ፌስቡክ ንሓንቲ ጓል ይከታተላ እየ። ኩሉ ትዛረቦ ጽቡቕ ከሎስ፣ ገሊኡ ግን ምስቲ ንስኻ ትብለኒ ይጋረጨወኒ እንዳኾነ። እንታይ ድያ ትብል ንሳ? ብቐዳማይሲ ኩልኽን ኣዋልድ ነወዳት ገጽ ኣይትሃብኦም። ንሕና ከደምቶም ኣይኮንናን፣ ኣብ ገዛ ኮይንና ነገልግሎም። ማዕሬና ክሰርሑ ኣለዎም። ተዘይኮነ ባራ በልኦም። ሲንግል ማም ኮንክን ደቅኽን ተዕብያ። ንወዲ ገጽ ክትህብኦ የብልክንን ትብል ነይራ። ብዙሓት ኣዋልድ ድማ ደጊፈንኣ። ደሓን ሃና ሓፍተይ ክንምለሳ ኢና። ኣነ ኸ እንታይ ኢለኪ ነይረ? ንስኻ ደኣ ኣዳም ንሄዋን ከኽብራ ኣለዎ፣ ክከናኸና ኣለዎ። ሄዋን ድማ ነቲ ኣዳም ዘኽብራን ዘቀባጥረላን ክተስተማቕሮ ኣለዋ ኢልካኒ። ጽቡቕ፣ እዛ ትብልያ ዘለኺ ጓል እውን ሰሚዐያ ነይረ። እታ ኣርእስቲ እንታይ ትብል ነይራ ትዝክርያ ዶ? እወ እዝክራ እየ። ኣብ ሓዳር ዕዉታት ክትኮና ትደልያ ዶ ትብል ኣርእስቲ እያ ነይራ። ጽቡቕ፣ ኣነ ሓዳር የብለይን፣ ንሰብኣየይ ባራ ኢለዮ ክትብል ከላ ኸ ሰሚዕክያ? እወ ሰሚዐያ። ስምዒ እንዳ ሃኒ፣ እሞ ንባዕላ ከማን ኣብ ሓዳር ዕውቲ ዘይኮነሲ ከመይ ገይራ እያ ኣብ ሓዳር ዘዕውትኻ መንገድታት ነጊራ ክትምህረካ ትኽእል? ደሓን እስከ ካብ ተመክሮ ፈሊጣቶ ክንብል ንኽእል ኢና። ኩሉ ዘረባኣ ሰሚዕክዮ እንተኾንኪ ግን ንዓይ ምሰላ እዩ ዘስምዕ ነይሩ። ሓራይ እንታይ ትብል ንስኻኸ ኣብዛ ጉዳይ? ኣነ ዶ? ብርግጽ ሓንቲ ጓል ነብሳ ክትኣምን ኣለዋ። ናይ ዝኾነ ጸግዒ ኮይና ክትነብር ኣይደልን እየ። እንተኾነ ኣብ ፍቕሪ ይኹን ኣብ ሓዳር ብኽልቲኡ ወገን ልዕልና ክረአ የብሉን። ኣብ ክልቴኻ ናይ ተሰዓርነት መንፈስ ክህሉ ኣለዎ። ትሕቲ እቲ መጻምድትኻ ምዃንካ ንነብስኻ እመና። ኣብ ህይወትን ኣብ ሓዳርን ተኸባቢርካ ክትነብር ክንደይ ሓላል መስለኪ? ዝኾነ ወዲ ገንዘብ ሃብኒ ኣለቅሕኒ ኢሉ እንድሕሪ ሂብካ እሞ ምምላስ ተኣቢካኸ እንታይ ክትገብር ኣለካ? ሳሚ በታ ሕቶ ሰንበደ። ሃንደበት እያ ከምኡ ኢላ ሓቲታቶ። ከምኡ ሕቶ ክተቕርበሉ ኣይተጸበየን። ገለ ነገር ኣጋጢምዋ ከም ዘሎ ስለ ዝጠርጠራ ከበድቲ ሕቶታት ኣምጺኣ ዋጠራ። ሄርሞንን ማክዳን ዝነበራ መኪና ሙሉእ ለይቲ ክትጓዓዝ ሓዲራ ሰዓት 8 ናይ ንግሆ ምስ ኮነ መኪና ደው ኣቢሎም ዝተዓጽፈ ኣብራኾም ከዕርፍ፣ ጎረሮኦም ክጠልል ማይ ክሰትዩ፣ ከምኡውን ንፋስ ክወስዱ ካብ መኪና ወሪዶም ከዕርፉ ፍቓድ ተዋሂብዎም። ካብታ መኪና ወሪዶም ኣብቲ ምድረ በዳ ኣዋልድ ንሸነኽ የማን፣ ኣወዳት ድማ ንሸነኽ ጸጋም ፋሕ በሉ። ብወገን እተን ኣዋልድ ክሸናሉ ዝኸዳ ቦታ ብርቱዕ ኣውያት ተሰምዐ። እቲ ኣውያት ኣብ ጥቓ ማክዳን ሄርሞንን ዝነበሮ ቦታ እዩ። ኩሎም ናብአን ገጾም ጎየዩ። ኣብ ትሕቲ ሓንቲ ንእሽተይ ቆጥቋጥ ሬሳ ናይ ሰብ ስለ ዝረኣያ የነውየን። እቶም ኣወዳት ምስ መጹ ተቐላጢፎም ኣርሓቕወን። እቶም ዕብይ ዕብይ ዝበሉ ተጓዓዝቲ ነቲ ሬሳ ሓመድ ኣዳም ኣልበስዎ። ኣብቲ ከባቢ እውን ብዕንጨይቲ ዝተሰርሐ ንኣሽቱ መሳቅል ስለ ዝረኣዩ ካልኦት ዝተቐብሩ ሰባት ከም ዘለዉ ተረዲኦም ልክዕ ከም ካልኦት ነቲ ዝረኸብዎ ሬሳ እውን ብዕንጨይቲ ዝተሰርሐ ንእሽተይ መስቀል ገበርሉ። ናብታ ደው ኢላ ትጽበዮም ዝነበረት መኪና ሰጎሙ። መኪና ተበጊሳ። ቀልጢፎም ካብቲ ከባቢ ተሰወሩ። 2 ሰዓት ዝኸውን ምስ ተጓዓዙ እዮም ድማ መኪና ደው ዝበለት። እቶም ተጓዓዝቲ እንታይ ኮይና ደው ከም ዝበለት ኣይተረድኦምን ነይሩ። ብርሑቕ ከምኦም ሰባት ጨርቂ ፍልፍል የብሉ ከም ዝነበሩ ምስ ረኣይዎም ግን ልክዕ ከምኦም ተጓዓዝቲ ምዃኖም ተረዲኦም ብድንጋጸ መኪና ናብኦም ክትጠወ ብሓደ ድምፂ ወጨጩ። እቶም መራሕቲ ኣብ ንሕድሕዶም ይካትዑ ነይሮም። ገሊኦም ንማላዮም ይብሉ፣ ገሊኦም ድማ ኣይንማሎምን ኢና ይብሉ። ካብቲ ዘበገሶም ኤርትራዊ ደላሊ ዝተላእኸ ኤርትራዊ መንእሰይ ነቶም ሰባት ክማልኡ ነቲ ኣውቲስታ ምስ ነገሮ፣ ኣውቲስታ ብዘይካ እዚኦም ካልእ ሰባት ከይትውስኽ ተባሂለ ኢሉ ናብቲ ቦታ ምኻድ ኣበየ። ኩሎም ተሳፈርቲ ብዘይካ ሓደ ሓደ ንማላዮም ኢሎም ወጨጩ። መራሒ ናይታ መኪና ራሻይዳ እዩ ነይሩ። ኣይማልኦምን ኢሉ ኣቕበጸ። ካብቲ ደላሊ ተላኢኹ ዝተበገሰ ኤርትራዊ ንባዕሉ ንኺድ ንማላዮም ኢሉ ነቲ ኣውቲስታ ዋላ እንተለመኖ ክኸይድ ኣይደልን ኢሉ ኣውቲስታ ኣቕበጸ። ማዕረግ ዝርከቦም ተጓዓዝቲ መኪና ደው ኢላትሎም ካብቲ ዝነበርዎ ኣቑሑቶም ጠርኒፎም ኣብቲ ሑጻ ብዝተኻእሎም ጉያ ወሲኾም ናብታ መኪና ሰጎሙ። ኣውቲስታ ናይታ መኪና ግን ክኸይድ ኢሉ ስለ ዘቕበጸ ንኹሎም እቶም ሒዞሞ ዝነበሩ ሰባት ፈንጺጉ ናብ መኪና ደይቡ ሞተራ ተስአ። ብጃኻ ንኹሉ ምጽዋር ከኣለለይ፣ ብጃኻ ንኹሉ። ክቡራት ሰማዕቲ፣ መበል 15 ክፋል ዛንታ ሃይስኩል ኣብዚ ተዛዚማ ኣላ። ማዕርግን ሄርሞንን ናይ ገለ ኪሎ ሜተራት እዩ ተሪፍዎም ዘሎ። ክራኸቡ ዶ ይኾኑ? ኣውቲስታ ኣቕቢጹ ኣሎ። መብዛሕትኦም ክንማልኦም ኢና ኢሎም ኣለዉ። ሞተር ናይ መኪና ተስዩ። ምናልባት ኣውቲስታ እንተ ደኣ ሰሚዕዎም ሄርሞንን ማዕርግን ክራኸቡ እዮም። ህይወት ሸውዓተ ሰባት እውን ክድሕን እዩ። እንተኾነ ከምቲ ንሶም ዝደልይዎ መኪና ክትጽበዮም ዶ ትኸውን? ክትማልኦም ዶ ክትኸውን? እዝን ካልእን ኣብ ዝመጽእ ሰሙን ክምለሰልና እዩ። ክቡራት ሰማዕቲ፣ ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ሽግርካ።